بسم الله. اللهم لك الحمد حمدا كثيرا طيبا مباركا فيه كما تحب ربنا وترضى، والصلاة والسلام على خير خلق الله محمد بن عبد الله وعلى آله وصحبه وسلم تسليما كثيرا. أما بعد، ኣሕዋተይ ኣሓተይ፣ ኣቐዲመ እስላማዊ ሰላምታይ ከሕልፈልኩም። السلام عليكم ورحمة الله وبركاته። ሒዝናዮ ዘለና እዚ ቅንያት እዚ ብዛዕባ ከመይ ጌርና ንረመዳን ንቕበሎ፣ ከምኡ እውን ደንብታት ገለገለ ናይ ረመዳን ክንወስድ ኢና بإذن الله سبحانه وتعالى። ኣብ ዝሓለፈ ደርሲ ሒዝናዮ ዝነበርና ብዛዕባ ናይ ወርሒ ረጀብ ገለገለ ነገራት ኣብኡ ጠቒስና፣ ሎሚ እውን ክንቅጽል ኢና بإذن الله سبحانه وتعالى። ተሪፉ ዘሎ ኣቐዲመ ንሸኽናና ሰላምታ ክሕልፈሉ፣ ካብኡ ቀጺልና ናብቲ መደብና ክንኣትው ኢና። ክትከታተሉና ንዕድመኩም። السلام عليكم ورحمة الله وبركاته. وعليكم السلام ورحمة الله وبركاته. الحمد لله أخي ሸኽ መሓመድ፣ ረቢ سبحانه وتعالى ወፊቑና። ኣብ ዝሓለፈ ግዜ እዚ ናይ ረጀብ ተዛሪብና ኔርና። ድሮ እቲ ግዜ ይጓየይ ዘሎ፣ ይቀላጠፍ ኣሎ ማለት እዩ። እቲ ዝዓበየ ንረቢ سبحانه وتعالى ንልምኖ፣ ተስፋና ድማኒ ኣብዚ شهر ረመዳን ከብጽሓና ማለት እዩ። ኣስለን እዚ ግዜታት እዚ ክቀያየር እንከሎ፣ ግዜ ይኸይድ፣ ግዜ ይትካእ፣ ብቐሊል ክንርእዮ የብልናን ማለት እዩ። الله عز وجل ኣብ ሱረት الفرقان መበል 62 ኣያ እንታይ ኢሉ? وهو الذي جعل الليل والنهار خلفة لمن أراد أن يذكر أو أراد شكورا። እዚ يخلف بعضه بعض። ለይቲ ትማሊ ነይሩ፣ ሎሚ ቀትሪ መጺኡ፣ ቀትሪ ከይዱ ለይቲ ይመጽእ ኣሎ። እዚ ኩሉ እዚ ምቅይያራት እዚ ንሕና ሎሚ ብቐሊል ነገር ደቂ ሰባት ዝሰርሕዎ ንግረም ኣለና። ኣታ እዚ ሞባይል እዚ ሰሪሖሞ ዘለዉ እኮ ኣበይ በጺሖም ኣለዉ ኢልካ ሰብ ይድነቕ። ላኪን እዛ ጸሓይ እዚኣ ወላ ሓንቲ ዘይትኽፈላ ትወጽእ ኣብሪሃትልካ፣ ክንደይ ዘራእቲ ዝበቁል ድዩ፣ ክንደይ ጥቕምታት ሂባትካ ድዩ፣ ቫይታሚናት ድበሃል ድዩ፣ ኩሉ ሂባትካ ትኸይድ። ሰብ ግን ወላ ሓንቲ ደየስተባሃለሉ ማለት እዩ። ولذلك ربنا عز وجل لمن أراد أن يذكر أو أراد شكورا ኢሉ። ولذلك ወዲ ሰብ ስኒ ኣመስጋኒ ክኸውን ኣለዎ። ገለ ገለ ሰብ ኣሎ ሕጂ እንታይ እሞ ከመስግን እኮ ዝብል ኣሎ። እቲ ናይ ረቢ ኒዕማታት ድሽፈኖ ሰብ ኣሎ። أولا رب العالمين ابن آدم ገይሩ ኸሊቑካ፣ ወኣስላማይ ድማ ገይሩካ من أهل لا إله إلا الله፣ هذا ንገዛእ ርእሱ ሽኩር የድልዮ ንረቢ سبحانه وتعالى። ካብዚ ዝዓቢ የለን። ገሊኦም ኣለዉ በርባዕተ እግሮም ዝኸዱ እንስሳ፣ ገሊኦም እንዳተፈሓኹ ዝኸዱ ኣለዉ፣ በብዓይነቱ መኽሉቃት ኣሎ። ላኪን الله عز وجل ولقد كرمنا بني آدم ኢሉ። ንበኒ ኣደም ረቢ መሪጽዎ፣ በኒ ኣደም ጥራሕ ኮይንካ ኸኣ ከይትተርፍ ስኒ፣ እንታይ ኮይንካ ኣብ ርእሲኡ? ካብቶም لا إله إلا الله ዝብሉ ኮይንካ። هذا اختيار اصطفاء ናይ ረቢ سبحانه وتعالى እዩ። ስለዚ ሰብ ኩላ ግዜ እዚ ግዜ ክሓልፍ ከሎ፣ ግዜ ክትካእ ከሎ ስኒ ኣብ ቐፍላ ክኸውን የብሉን። ንሕና ኣብ ኒዕማ ኢና ዘለና። ኩላ ግዜ ኣብ ናይ ኣዱንያ ነቲ ትሕቴኻ ዘሎ ኢኻ ክትርኢ ዘለካ። لأنه ኣብ ትሕቴና ክንደይ ኣሎ ደቂ ሰብ ሆስፒታል ክንደይ ዓመታት ኣሎ። ገሊኡ ኣሎ ዓይነ ስውር ኣሎ፣ ገሊኡ ኢድ ዘይብሉ ኣሎ። በብዓይነቱ ንስኻ ምሉእ ክስታይ ገይሩ رب العالمين ክኸልቀካ ከሎ፣ እዚ ንገዛእ ርእሱ ኒዕማ እዩ። ولذلك ግዜ ክሓልፍ፣ ግዜ ክትካእ ከሎ እውን፣ ብቐዳማይ ኣብ ናይ ረጀብ ንዛረብ ነይርና፣ ሕጂ ድሮ ድማ ኣብ ናይ ሻዕባን ክንዛረብ ኢና ክንብል ከለና ሲ፣ እቲ ሰብ ከስተባህለሉ ኣለዎ። ኩላትና ካብ ነፍስና ጀሚርና ንረቢ سبحانه وتعالى أولا لمن أراد أن يذكر أو أراد شكورا ኢሉ። እምበኣረይ መዓልታት ክቕየር ከሎ ሽኩር የድሊ ማለት እዩ። لأنه رب العالمين ምስ ኢማንካ ኣጽኒሑካ ኣሎ። ምስ ኢማንና ጸኒሕና ደለና ድመጽእ ድማ ንረቢ العالمين ኣብቲ ኢማን ቀጥ ከብለና ኢልካ ስኒ፣ እቲ ዝሃበካ ሽኩር ጌርካ፣ እቲ ዝተረፈ ድማ ምልማን የድልየና ማለት እዩ። ረቢ ይወፍቐና። يا سلام، جميل. سبحان الله፣ እዚ ዓብዪ ትንታነ እዩ። سبحان الله፣ ንምንታይ ከምዚ ዓይነት ኣጠማምታ እንድሕር ዳ ርእይዎ እቲ ህይወት ናቱ እቲ ሰብ መቐረት ረኺቡሉ ኣሎ ማለት እዩ። سبحان الله፣ ክንደይ ሰብ ኣሎ እኮኒ፣ ገንዘብ ይረክብ፣ ድላዩ እቲ እዚ ስምዒታት ናይ ኣዱንያ ይረክብ፣ ገለ ግን ድሕሪ እዚ ኩሉ ነብሱ ቀትል። እንታይ ደኣ እሞ ስኢኑ ደኣ ድሕር ደኣ ተባሂሉ፣ እታ ስኢንዋ ዘሎ እንታይ እዩ? መቐረት ናይ ህይወት ስኢኑ ማለት እዩ። ንምንታይ? ልቢ ናቱ ምስ ረቢ እንድሕር ደኣ ደይተኣሲሩ ሓደ ሰብ፣ እዚ ሰብ እዚ ድሃብካ እንተሃብካዮ ኒዕም ናይ ኣዱንያ ጭንቂ እዩ ድፈጥረሉ ማለት እዩ። لذلك መብዛሕትኡ ግዜ እንድሕር ደኣ ተራእዩ፣ እቶም ጭንቂ ደለዎም፣ ጭንቀት፣ ሕማም ጭንቀት ገለገለ ደለዎም፣ እዚኣቶም እቶም ርኽበት ደለዎም ሰባት እዮም። ንምንታይ እንድሕር ደኣ ተባሂሉ፣ እቲ ርኽበት ረቢ የረስዖም፣ ረቢ ምስ ረስዖም ልቦም ይነቅጽ፣ ማዕና ይስእኑሉ እተ ዱንያ ሽዑ። እዚ ሕጂ ናብ እንቲሓር የብጽሖም፣ ነብስኻ ምቕታል፣ ብዙሕ ነገር የብጽሖም ማለት እዩ። ፈእዚ ዝተዛረብኩሞ ዓቢ ነገር እዩ። ኣላህ ስብሓንሁ ወተዓላ ለይትን መዓልትን ክቀያየሩ እንከለዉ፣ እዚ እስትንታነ ክትርእየሉ እንከለኻ፣ ክእለት ናይ ረቢ፣ እቲ ንዓኻ ሂቡካ ደሎ ዓፍያ፣ እቲ ሂቡካ ደሎ ዕድመ፣ እቲ ሂቡካ ደሎ ኢማን፣ ካብ ኩሉ ድማ ነዚ እንዳረኣኻ ድሕር ደኣ ተስተማቕሮ ኾንካ፣ ንረቢ ተመስግነሉ እንድሕር ደኣ ኾንካ፣ እዚ ካብቶም ድኸስቡ ኢኻ ማለት እዩ። እንሆ በል ወዲእና ረጀብ ሕጂ፣ ሎሚ ጽባሕ ንብል ኣለና ድማ ሻዕባን ክኣትው እዩ። እዚ ሻዕባን እዚ ከምቲ ዝበልናዮ ሻህር ረጀብ ኢልና ናይ ዘራእቲ ወርሒ ኢልና። ሕጂ እንኹስኩሰሉ ነቲ ዝዘራእናዮ እዚ ወርሒ እዚ እዩ ማለት እዩ። ሻህር ሻዕባን ዓብዪ ሻህር እዩ። እዚ ሻህር እዚ ነቢ ዓለይሂ ሰላቱ ወሰላም ክነግሩና እንከለዉ እንታይ ኢሎም? የግፈሉ ፊሂ ናስ ኢሎም። ደቂ ሰባት ዝዝንግዑሉ ወርሒ ኢሎም። ኣብ መንጎ ረጀብን ኣብ መንጎ ረመዳንን ዝርከብ ወርሒ ሻዕባን፣ እዚ ደቂ ሰባት ዝዝንግዑሉ ወርሒ ኢሎምና። እንታይ ይመስሎም እቶም ሰባት? ኻላስ እሞ፣ ረጀብ ክትብል እንከላ ይዘኻኸር፣ ዳሕራይ ሻዕባን ክኸውን ከሎ ኻላስ እሞ ሓንቲ ወርሒ እያ ተሪፋ ዘለ ኢሉ እንታይ ይኸውን? ነቲ ስያምን ገለመለን ይጽበ፣ እዚ መንጎ ዘሎ ይርስዖ ማለት እዩ። ላኪን እንታይ እዩ ፈድል ናይዚ ወርሒ እዚ ኢልና እንድሕር ደኣ ጠቒስና፣ እዚ ወርሒ እዚ ኣላህ ስብሓንሁ ወተዓላ ናይ ሙሉእ ዓመት ተግባር ናትካ ጸብጻብ ዘቕርበሉ ናብ ረቢ ስብሓንሁ ወተዓላ እዚ ወርሒ ሻዕባን እዩ ማለት እዩ። ዓጅብ ዝኾነ ሻህር እኳ እዩ እዚ። እዚ ሸለል ኢልካ ደይጥመት ወርሒ እዩ። ወሊዛሊክ ነቢ ዓለይሂ ሰላቱ ወሰላም ድሕር ዳ ርኢና እንታይ ይብሉና ነይሮም? ኢላ እሙና ዓይሻ ክትዛረብ እንከላ ወይ ነቢ ዓለይሂ ሰላቱ ወሰላም ከምቲ ኣሓዲስ ናይ ሰሓባ ብዙሕ ዝጠቐሱልና እንታይ ይብሉ? ነቢ ዓለይሂ ሰላቱ ወሰላም ሶኒን ሓሙስን ይጾሙ ነይሮም ኢላ። ንምንታይ? ኣብዘን ክልተ መዓልቲ እዚኣተን ኣዕማል ናትካ ናብ ረቢ ስብሓንሁ ወተዓላ ስለ ዝዓርግ ኢሎም። እሞ ነቢ ዓለይሂ ሰላቱ ወሰላም እቲ ዓመል ናቶም ናብ ረቢ ስብሓንሁ ወተዓላ ክዓርግ ኣይደልይዎን ነይሮም ኢላ እንታይ? ኢላ ጾይሞም እንከለዉ፣ ንረቢ ዒባዳ እንዳገበሩሉ፣ ንረቢ ትሕትና እንዳገበሩሉ፣ ናብ ረቢ ስብሓንሁ ወተዓላ ሓንጎፋይ እንዳበሉ እንከለዉ፣ እቲ ዓመል ናቶም ናብ ረቢ ስብሓንሁ ወተዓላ ክድይብ ይትምነዩን ይደልይዎን ነይሮም ነቢ ዓለይሂ ሰላቱ ወሰላም። እዚ ሰሙናዊ ዝገብርዎ ዝነበሩ። ሕራይ ድሕር ርኢና ኸኒ ኣብ ሻህር ሻዕባን ከ ከመይ ነይሮም ነቢ ዓለይሂ ሰላቱ ወሰላም? ነቢ ዓለይሂ ሰላቱ ወሰላም ሻህር ሻዕባን መብዛሕትኡ ይጸውምዎ ነይሮም እዚ ወርሒ እዚ። ንምንታይ እንድሕር ደኣ ኢልና ሕጂ ምስታ ናይ ሰሙናዊ እሞ ንርኣያ። እታ ሰሙናዊ እቲ መዓልታት እቲ ተግባር ናትካ ናብ ረቢ ስብሓንሁ ወተዓላ ዝዓርገሉ ተግባራት ናትካ ሶኒን ሓሙስን እዩ። ሕራይ ናይ ዓመት ከ መዓስ ይዓርግ? ኣብ ሻህር ሻዕባን። ኢዘን ነቢ ዓለይሂ ሰላቱ ወሰላም እንታይ ይገብሩ ነይሮም? ኣብዚ ወርሒ እዚ ይጾሙ ነይሮም፣ ምእንቲ እቲ ተግባር ናቶም ናብ ረቢ ስብሓንሁ ወተዓላ ሓፍ ክብል እንከሎ፣ ክድይብ እንከሎ፣ ምእንቲ ኣብ ዒባዳ እንከለዉ፣ ኣብ ሽኩር ናይ ረቢ ስብሓንሁ ወተዓላ፣ ኣብቲ ምስጋና ናይ ረቢ ስብሓንሁ ወተዓላ እንከለዉ፣ ምእንቲ እቲ ተግባር ናቶም ንኽኸይድ ናብ ረቢ ስብሓንሁ ወተዓላ ብኸምዚ እዚ ወርሒ እዚ ይቕበልዎ ነይሮም ነቢይና ዓለይሂ ሰላቱ ወሰላም። ናዓም ሸይኽ። ያ ሰላም። ናዓም። ኩላ ግዜ ሱብሓነላህ፣ መቸም ናትና ቁድዋ ኣነቢ ዓለይሂ ሰላቱ ወሰላም እዮም። ንሕና ተኸተልቲ ናይ ረሱል ዓለይሂ ሰላቱ ወሰላም ከመይ እዮም ነይሮም ኩነታቶም ኢና ንርኢ። ወሊዛሊክ እብኒ ረጀብ ረሕመቱላሂ ዓለይሂ፣ ዑለማ ነቲ ናይ ረሱል ዝገብርዎ ዝነበሩ፣ ከም ዝበልካዮ ሕጂ ረሱል ዓለይሂ ሰላቱ ወሰላም እንታይ የብዝሑ ነይሮም፣ ኣብ ሻዕባን እንታይ ይገብሩ ነይሮም ዝዘከርካዮ፣ ነዚ መሰ ዝተባሃሉ እንታይ ኢሉ እብኒ ረጀብ ረሕመቱላሂ ዓለይሂ፣ እዚ ረጀብ እዚ ከም ተማሪን ኢሉ፣ ከም ምልምማድ ንረመዳን ኢሉ ማለት እዩ። ሊኣኑ ድሕር ደኣ ሓደ ሰብ ብፍላይ ደይጸውም ድሕር ነይሩ ኮይኑ፣ ሃንደበት ኣብ ረመዳን ክኣቱ ከሎ ይኸብዶ እዩ። ላኪን እዚ እንታይ ትኸውን ኣለኻ ማለት እዩ? ሓደ ምልምማድ እዩ ማለት እዩ። ዳሕራይ እንታይ ኣሎ ኩላ ግዜ እዚ ኣየ ዒባዳ ናትና ማለት እዩ፣ ጉድለት ይርከቦ እዩ። ነቲ ጉድለት ኣየናይ ይትክኦ እንተ ደኣ ኢልካ ድማ እቲ ሱነን እዩ ማለት እዩ። ወሊዛሊክ ዑለማ እንታይ ኢሎም ስኒ፣ ከምቲ ሰላት ሱና ቀብልያ ወሱና ባዕድያ ዘለዋ፣ እዛ ረመዳን እዚኣ ድማ ከምኡ እያ ኢሎም። ቅድሚ ረመዳን ኣነቢ ዓለይሂ ሰላቱ ወሰላም ከምዚ ዝጠቐስካዮ እቲ ዝበዝሕ መዓልታት ዝጸምዎ ዝነበሩ እዩ። ብድሕሪኡ ድማ ረመዳን ምስ ጸሙ፣ ብድሕሪኣ ድማ ሸዋል ድማ ይጸሙ ነይሮም። ሕጂ ከምዚ ሱና ቀብልያን ወባዕድያን ይኸውን ኣሎ ኢሎም ማለት እዮም። ላኪን ኣብዚኣ ሓንቲ ድማ ከነስተባህለላ ዘለና፣ ኣዕማል ናይ ደቂ ሰባት ናብ ረቢ ምስ ዓረገ ኣለዉ፣ ረብል ዓለሚን ናይዚኦም ስራሕ ኣጽንሕዎ ዝብሎ ኣሎ። እዚኣቶም እንታይ እዮም? መን ካነ በይነሁ ወበይነ ኣኺህ ሻሕና ኢሎም፣ ባእሲ ጽልኢ ዘለዎም። ወሊዛሊክ ቀደም ዘርከብናሎም እቶም ዓበይቲ ማሻኣላህ ኩላ ግዜ ኣብ ኸይር ክኸውን ከሎ ዝዝከሩ፣ ረመዳን ክቐርብ እንከሎ ኻላስ ኣስላማይ ሕጂ ብኣሲ እዩ ድገድፎ እዮም ድብሉ። ስሉሕ ንግበር ይብሉ ነይሮም። ወስሉሑ ኸይር። ኩላ ግዜ ስሉሕ ኣብ ገዛ ሰብኣይን ሰበይትን ተበኣሰ፣ ሰብኣይ ምስ ውላዱ ተበኣሰ፣ ምስ ጎረቤት ተበኣሰ፣ ስሉሕ ክህሉ ኣሎ። ኣብዚ ህብረተሰብና ዓበይቲ ሰባት ነይሮም፣ ሽማግለታት፣ ናብኦም ኢኻ ትኸይድ። እንዳ እገለ ኣይተቃደውን ኣለዉ ይበሃል፣ ስሉሕ ይገብሩሎም። ሊኣኑ እዚ ሕጂ ንሕና ንዛረቦ ዘለና ብዕልሚ ብገለ ወላ እኮ እቲ ኣሓዲስ ተደይረኣናዮ ኣብኣቶም፣ ማሻኣላህ ዑለማእ ነይሮምና እዮም። ላኪን ካብ ኩሉ ንላዕሊ እንታይ ነይርዎም? ተግባር ነይርዎም። ኣብ ተግባሮም ክትርኢ ከለኻ እቲ ሓዲስ ናይ ረሱል ስኒ ብተግባር ትሪኦ። ወሊዛሊክ እንታይ ይብል? ብኡሳት ሰባት እንድሕር ኣለዉ ኮይኖም እቲ ኣዕማል ምስ ዓረገ ኣጽንሕዎ ናይዚኦም ይብል ረቢ። ክሳብ መዓስ? ክሳብ ዝዕረቑ ይብል። ኢዘን ዝተበኣሰ ሰብ እንተ ደኣ ኣሎ ኮይኑ ኣብዚ፣ ካብቲ እስትዕዳዳት ነቲ ረመዳን ክግበር ዘለዎ ድማኒ ዕርቂ ክህልው ኣለዎ ማለት እዩ። ያኒ ንምንታይ ይበኣስ ኣይትብሎን ኢኻ ሰብ። ኣዱንያ ከምኡ እያ። ወላ የዛሉነ ናስ ሙኽተሊፊን። ደቂ ሰባት ኣብ ነንሕድሕድ ምስሓብ፣ ሓታ ይብሉኻ ዓበይቲ ክዛረቡ ከለዉ፣ ኣቕሓ ነቕሓ ከማን እኮ ገጨውጨው ይብል ኢሎምኻ። ድሕሪ ኣቕሪብካዮ ድምፂ ክገብር እዩ። ሰብ ምስ ሰብ ከኒ እብኒ ኣደም እዩ። ሓንሳብ ይኹሪ፣ ሓንሳብ ይቁጣዕ፣ በብዓይነቱ ጠባይ ዘለዎ እዩ ማለት እዩ። ወዲ ሰብ ባህርያቱ ተቐያያራ እዩ። ርኹብ ክኸውን ከሎ፣ ኣብ ርኹብ ዘይኮነሉ፣ በብእዋኑ፣ ብፍላይ ደቂ ኣንስትዮ ድማ ኣብ ሓንሳብ ኣብ ግዜ ሕርሲ ክኾና ከለዋ፣ ኣብ ጽግያት ክመጻ ከሎ፣ እዚ ኩሉ እዚ መሻዕር፣ እቲ ኩነታት ናይ ሰብ ምፍላጥ ኣገዳሲ እዩ ማለት እዩ። ንሓደ ዓብይን ንሓደ ንእሽተይን ሓደ ይትርእዮን ኢኻ። በባህሪኦም ኣለዎም። እዘን፣ እቲ ምብኣስ፣ ምስሓብ፣ ንሱ ደይኮነ ድጽላእ፣ እቲ ተባኢስካ ምቕጻል እዩ ድጽላእ። ሕጂ እዚ ሻዕባን እዚ እውን ናይ ሱልሕ ወርሒ ክንገብሮ ኣለና። ቀደም ዝነበሩ እንተ ደኣ ጸገማት፣ ሽግር እንተ ደኣ በርቲዑ፣ ክልተ ነገር ይእዝዙ ነይሮም። ያ ጀማዓ፣ ሰደቃ ንሰደቕ ይብሉ። ካልኣይ ድማ ንተበኣሰ ዘሎ ድማ ዕርቂ ንግበር፣ ረብል ዓለሚን ድማ ክተዓረቐና ይብሉ። ሕጂ ኩላ ግዜ ምስቲ ዘመን ክቀያየር እንከሎ፣ እንታይ ኣሎ ዘጉደልናዮ ኢልካ ቁሊሕ ሚሊሕ ክትብል ኣለካ። ነቲ ጉድለት ዘሎ ድማ እንትሽፍኖ፣ ከምዚ ዝበልካዮ እዚ ሕጂ እስትዕዳድ ከምዚ ዝኹስኩሶ፣ ሓደ ሰብ ድዘርኦ ዘራእቲ ትኹስኩሰሉ፣ እዚ ሻዕባን እዚ እዩ እሞ ብቐሊል ክረኣየ የብሉን ሻዕባን እውን። ያ ሰላም፣ ያ ሰላም፣ ጀሚል። ያኒ ሕጂ እቲ ዓብዪ ነገር ዕርቂ ክህሉ ከም ዘለዎ። ስብሓንላህ፣ ሸኽ ሳልሕ፣ ኣነ ደሞ ድኹም ኮይነ ክብል እዩ። ገለገለ ሰብ እንታይ እዩ ድብል? እሞ ኣነ ደሞ እሱ እንድዩ ዘሊሙኒ፣ ከመይ ገይረ ኣነ ከይደ መይሰ ሳምሓኒ ብሎ? ካብኡ ዶ ሕመቕ ኮይነ ኣነ እንደ ዝኸበርኩ ካብኡ፣ ኣነ እንደ ካብኡ ዝዓበኹ ከምዚ ይብል። ላኪን ድሕር ደኣ ምልስ ኢልና ነቢ ዓለይሂ ሰላቱ ወሰላም እቶም ሰሓባ እንታይ ኢሎም? ወኸይሩሁም ለዚ የብደኡ ቢሰላም ኢሎም። ሕጂ ምእንቲ እታ ነብሲ፣ ዕዘት ከይስምዓ፣ ምእንቲ ክብረት ከይስምዓ፣ ኣነ እንዲ ደዓበኹ፣ ኣነ እንዲ ድኸበርኩ፣ ኣነ እንዲ ገለ ከይትብል ምእንቲ፣ እቲ ተደልዩ ደሎ ናይ ኣኼራ እዩ። ከመይ ጌርካ ኣኼራኻ ትኸስብ? እዛ ዱንያ እዚኣ እኮ ንኸያዲት ከያዲት እያ። ሕጂ እንድሕር ደኣ ሸኽ ሳልሕ፣ ንድሕሪት ምልስ ኢልና እንድሕር ደኣ ጠሚትናሲ፣ ኣቦሓጎታትና ድሞቱ ወይ ኣቦታቶም ኣቦኦም ነቦሓጎታትና ድሞቱ፣ ካብ ድሞቱ ጥራሕሲ ክንደይ ገይሮም ኣለዉ ኢልና እንድሕር ደኣ ሓቲትና፣ ሕጂ ልዕሊ 100 ዓመት ኣብ ቀብሪ ኮፍ ኢሎም ኣለዉ ማለት እዩ። ዓቢ ነገር፣ ከቢድ ነገር እኳ እዩ እዚ። ኣብ ኣዱንያ ኸ ክንደይ ተቐሚጦም እንድሕር ደኣ ተባሂሉ፣ ካብ 60 ክሳብ 70 ዓመት ጥራሕ እዮም ተቐሚጦም። ሕጂ እዘን ውሑዳት ዓመታት እዚኣተን ከመይ ጌርካ ተጸሚምካ ኣሕሊፍካ፣ ብድሕሪኡ ኣብቲ ቀብርኻ ኑር ትነብረሉ፣ ሰላም ትነብረሉ፣ ንጀና ትቀራረበሉ እዋን ክትነብር ኢኻ ማለት እዩ። ፈታ ነብሲ ዕዘት ከይስምዓ፣ ክብደት ከይስምዓ፣ እቲ ነገር ሰምሓኒ ምባል ሕምቀት ኣይኮነን። እንታይ ደኣ ንስኻ ኢኻ ኸይረኛ ኢሎም ነቢ ዓለይሂ ሰላቱ ወሰላም። ወኸይሩሁም ለዚ የብደኡ ቢሰላም፣ እቲ ዝጅምር ሳምሓኒ፣ ንዓ ንተዓረቕ፣ ንዓ ኣሕዋት ንኹን፣ ናይ ረቢ ንግበር ድብል፣ ንሱ እዩ እቲ ዝበለጸ ኣብ ረቢ ኢሎም ነቢ ሰለላሁ ዓለይሂ ወሰለም። ስለዚ ነብስና ከነሕምቕ፣ ነብስና፣ ክንቀጽዕ ይግብኣና ኣብዚ እዋን እዚ ማለት እዩ። ካልእ እንታይ ኣለና ሸኽና? ምስኣ ተኣሳሰረት ኣላትና። እዚ ወርሒ እዚ ሕጂ ኩሉ ናብ ረቢ ዝዓርግ ኢልና። ምስ ኣላትና ሓንቲ መዓልቲ ኣላ ኣብዚ ወርሒ እዚ። እዚ ወርሒ ሻዕባን እዚ ዓቢ ወርሒ እዩ። ክንደይ ኸይራት ሒዙ ዘሎ። ኣለና ሓዲስ ናይ ነቢ ዓለይሂ ሰላቱ ወሰላም ሓንቲ መዓልቲ ኣላ ኢሎም። እዛ መዓልቲ እዚኣ መዓት እያ? እታ ፍርቂ ናይ ሻዕባን መዓልቲ እያ እዚኣ። ከምዚ፣ ለይለት 15፣ ለይቲ ናይ 15 ሻዕባን ማለት እዩ። ኣብዛ ለይቲ እዚኣ ኢሎም ነቢ ዓለይሂ ሰላቱ ወሰላም፣ ኣላህ ስብሓነሁ ወተዓላ የተጀላ ኢላ ኸልቂሂ ስብሓነሁ ወተዓላ ከማ የሊቁ ቢጀላሊሂ ወዓዚሚ ሱልጣኒህ። ኣብዚ ሰማይ ኣዱንያ ይወርድ ረቡና ስብሓነሁ ወተዓላ። ሽዑ እንታይ ይገብር ኢሎም ነቢ ዓለይሂ ሰላቱ ወሰላም፣ ነዞም ኩሎም ሙእሚኒን ይغፍረሎም ዘንቦም ኢሎም። ኣላሁ ኣክበር። ዘንቦም ይغፍረሎም። እወ፣ ብጀካ መን ኢሎም? ብጀካ ክልተ ሰባት ኢሎም። ቀዳማይ ሽርክ ድገብር፣ ረቢ ዓፉ በለና ካብኡ። እታ ካልኣይቲ ድማኒ ሙሻሓና ዘለዎ፣ ምስቲ ሓዉ ግርጭት ዘለዎ፣ ጽልኢ ዘለዎ፣ ልቡ ዝሓመመ ሰብ፣ ቅርሕንቲ ዘለዎ፣ እዞም ክልተ ሰባት እዚኣቶም ላላ ኣልግስዎም፣ እዚኦምሲ ካብቶም ድغፈረሎም ኣይኮኑን፣ ካብቶም ድመሓሩ ኣይኮኑን ይበሃሉ። እንተ እቲ ካልእ ግን ፈድሊ ናይ ረቢ ስብሓንሁ ወተዓላ ዘንቦም ዝበሃል ኩሉ ይሓጽበሎም ረብና ስብሓንሁ ወተዓላ። እዚ ወርሒ እዚ ዓቢ ወርሒ እዩ፣ ክንጥቀመሉ ዝግብኣና እዩ። ናዓም፣ ናዓም። እዚ ወርሒ እዚ ብልጸቱ፣ ከምዚ ደጋጊምና ካብ መጀመርያ እውን ዝበልናዮ፣ ምድላዋት ናይ ረመዳን እዩ። ሓደ ካብቲ ተባሂሉ ደሎ ማለት እዩ፣ ስያም ከነብዝሕ ኣለና፣ ኣብ መንጎና ደሎ ባእሲ ክጸሪ ኣለዎ ኢልና ማለት እዩ። እዚ ካብቲ እስትዕዳዳት እዩ። ምስኡ ድማኒ በርዱ ከነዘኻኽሮ ንደሊ ዝያዳ ድማኒ ሰብ ዓሚ ረመዳን ደፍጠረ ብዙሕ ይህሉ እዩ። ሕጂ ብዕዙር ምኽንያት ድዩ፣ ብመገሻ ምኽንያት ድዩ፣ ብሕማም ምኽንያት ድዩ ደፍጠረ ሰብ ኣሎ። ክቀዳደም ኣለዎ። እዛ ሻዕባን እዚኣ እንተ ደኣ ኣትያ ሕጂ ክጎይይ ኣለዎ፣ ቀዳእ ክቐዲ ማለት እዩ። ምኽንያቱ ከምቲ ኩላትና ንፈልጦ ስትና ዓኢሻ ረዲየላሁ ዓንሃ ወኣርዳሃ እንታይ ይብላ? ኣነ ስኒ ቀዳእ ናይ ረመዳን ይህልወኒ እሞኒ ምስቲ ምስ ረሱል ዝነበርክዎ ሻቕላ፣ ምስ ንረሱል ሰለላሁ ዐለይሂ ወሰለም ኩላ ግዜ ንረሱል ዐለይሂ ሰላቱ ወሰላም ኣንስቶም ድልዋት እየን ነይረን። ሓንሳብ መገሻ ይርከብ፣ ሓንሳብ ገለ፣ ምስቲ መሻቕል ናይ ረሱል ሲ ክጸውም ኣይክእልን ነይረ ቀዳእ ዝነበረኒ ኢለን። ኢላ ፊ ሻዕባን ኢለን። ኣብዚ ሻዕባን እዚ ቀዳእ ዝቐድዮ ነይረ ይብላ ማለት እየን። ሕጂ እዚ እንታይ እዩ ዘረድኣና ማለት እዩ? እዚ ሻህር እዚ ከምዚ ዓንቶ ኣቐድም ኣቢልካ ዝጠቐስካዮ ሻህር ክትጸውም ፍቱው ዝኾነ እዩ። ሓተ ኣነቢ ሰለላሁ ዐለይሂ ወሰለም ክጾሙ ከለዉ ብዙሕ መዓልታት እዮም ዝጾምዎ ነይሮም። ቀዳእ ዘለዎ ድማ ሕጂ ክቐዲ ኣለዎ። እንድሕር ከይቀደዮ ከሎ ረመዳን ኣርኪብዎ ግን እዚ ሕጂ ዘንበኛ እዩ ማለት እዩ። ነዓም፣ ኣላሁ ዐዘ ወጀል ነቶም ዘፍጠሩ ኣብ ረመዳን ፈዒደቱን ሚን ኣያሚን ኡኸር ኢሉ ኣብቲ ናይ ስያም። እዘን ኣያሚን ኡኸር ዝበሃላ ድሕሪ ረመዳን ደሎ ግዜ ረመዳን ከርክበካ የብሉን። ወቕቱ ምወሳዕ እዩ፣ ዕድል ኣለካ ማለት እዩ። ስያም ፈዳኢል ደለዎ ገለገለ ክትጸውም ጸኒሕካ ትኸውን። እተን ቀዳእ ዘለዋኻ ግን ዕዳኻ እየን። እዘን ዕዳኻ እዚኣተን ረመዳን ከየርከበካ ከሎ ክትቐዲ ኣለካ። ሊኣኑ ባዕድ ኣህል ልዕልም እንታይ ኢሎም? እንተ ደኣ ረመዳን ካልኣይ ኣርኪቡካ ቀዳእ ከለካ ከይጸምካዮ፣ ናይ ግድን ድሕሪ ረመዳን ክትጸውሞ ኢኻ፣ ምስኡ ድማ ፊድያ ከተውጽእ ኢኻ ኢሎም። ናይ ሰበብ ተኣኺር ማለት እዩ። ኢዘን እምበኣር እንታይ የረድኣና እዚ? ስትና ዓኢሻ እውን ቀዳእ ይህልወኒ እሞኒ ኣየርክበሉን ነይረ ኢላ ኣብ ሻዕባን ኢለን። እምበኣረ ይብሉ ዑለማ፣ ኢላ ኣብ ሻዕባን ክብላ እንከለዋ ይቀዳደማ ነይረን። እንድሕር ደኣ ደንጊኻዮ ስኒ ኣብ ዘንቢ ትኣቱ ኣለኻ ማለት እዩ። ንዑ ኢኻ ድማ ካሕሳ ድማ ፊድያ ኣውጽእ ዝበሃል ማለት እዩ። እዚኣ ድማ ብዝያዳ እቲ ቀዳእ ዘለዎ ብፍላይ ኣዴታትና፣ ኣሕዋትና፣ ደቂ ኣንስትዮ እውን ብዕዙር ሸርዒ ናይ ግድን ከፍጥራ ስለ ዝኽእላ ኣብዚ ሻዕባን እዚ ክርሳዕ የብሉን እቲ ቀዳእ ዘለዎ ማለት እዩ። ያ ሰላም፣ ያ ሰላም፣ ስብሓንላህ። እዚ ሻዕባን እዚ ሕጂ ብቐሊል ድጥመት ነገር ኣይኮነን። ክንደይ ኸይራት ሓፊሱ እዩ ዝርከብ ማለት እዩ። ስብሓንላህ፣ ካብ ክስታይ ጀሚርና፣ ካብቲ ስያም ናይ ነፍሊ ማለት እዩ፣ ንረቢ ከተፈትው ኢልካ ትጾሞ፣ ከምኡ ድማ ልብና ከነጽሪ፣ ምስ ኣሕዋትና ክንተዓረቕ፣ ከምኡ እውን ናይ ቀዳእ ድማ ከምዚ ዝጠቐስኩምልና ሸኽና። ያዕኒ ደቂ ኣንስትዮ ብዑዝሪ ኣፍጢረንኦ ዝነበራ፣ ደቂ ተባዕትዮ ብሕማም ይኹን ብመገሻ ኣፍጢሮሞ ዝነበሩ ካብቲ ዝሓለፈ ረመዳን፣ ሕጂ ኣብዛ እዋን እዚኣ ንጓየይ ክንጾመን ይግብኣና ማለት እዩ። ጀሚል። ከምኡ ድማ እንታይ ኣለና? እዚ ወርሒ እዚ ሲ ብዙሕ ሰብ ይሓትት ሕጂ፣ ይጽወም ዶ ድሕሪ ፍርቂ ረመዳን ከ ድብል ሰብ ድማ ኣሎ። ንምንታይ ገለገለ ኣሓዲት ኣሎ ዝብል፣ ክሳብ ፍርቂ ረመዳን ክትጸውም ትኽእል ኢኻ። ድሕሪ ፍርቂ ረመዳን እንተኾይኑ ኸ ክንጾሞ ንኽእል ዶ? ሕጂ ጠብዓን ኣብዚ ከምቲ ዝጠቐስኩምልና ሸኽና፣ እንድሕር ደኣ ቀዳእ ኮይኑ ክጽወም ኣለዎ ግድን። እቲ ቀዳእ ናይ ዓሚ ዝሓለፈካ ወዲ ተባዕታይ ይኹን ጓል ኣንስተይቲ ይኹን ብዝኾነ ሰበብ ብመገሻ ይኹን ወይ ብዑዝር ሸርዒ ናይታ ጓል ኣንስተይቲ ይኹን ደሕለፈቶ ወላ እውን ድሕሪ 15 ሻዕባን ይኹን ክንጾሞ ኣለና ማለት እዩ። ንምንታይ? ከየርክበና ረመዳን፣ እዚ ፈርዲ ስለ ዝኾነ እቲ ስያም እቲ ንጾሞ ዘለና ሕጂ ሱናታት ዘይኮነስ ፈርዲ እዩ እዚ ማለት እዩ። ኣብ ሕቖና ዝጸንሕ ጉዳይ ስለ ዝኾነ ማለት እዩ። ቀዳማይ እዚ። እንተ ደኣ ነፍሊ ኮይኑ ኸ እንታይ ንገብር ይብሉ ድማ ንገሊኦም። ኣብዚ ድማ ክልተ ዓይነት ድማ ዘረባ ኣለና፣ ክትውስኹልና ኢኹም ድማ ንሸኽና። እሱ ኸኣ እንታይ እዩ? ኣሎ ሰብ ልማድተኛ ዝኾነ ስያም፣ ከም ኣዴታትና ኣቦታትና ማሻኣላህ ረቢ ድሃቦም ኣለዉ። ሶኒን ሓሙስን፣ ሶኒን ሓሙስን ደየሕልፉ ሰባት ኣለዉ። እዚኣቶም ኺላፍ የብሉን። እንታይ ክገብሩ? ካብ መጀመርያ ሻዕባን ጀሚሮም ወላ ክሳብ እታ መጨረሻ ሻዕባን ክጾሙ ይኽእሉ እዮም። ንምንታይ? ልማዶም ስለ ዝኾነ እቲ ስያም ናቶም። ሕራይ እቲ ዘይጸውም ከኒ? እቲ ደይጸውም ኣብዚ ዑለማ እንታይ ገይሮም? እኽትላፍ ገይሮም። ገሊኦም ኢሎም እንድሕር ደኣ ደይጸውም ኮይኑ ድሕሪ 15 ረመዳን ቦግ ኣቢሉ ሽዕኡ ስያም ክጅምር እንድሕር ደኣ ኢሉ፣ ገሊኦም ኢሎም ኣይጾም ኢሎም ማለት እዮም። እቶም ገሊኦም ኢሎም ከኣ ላ ክጸውም ይኽእል። ንምንታይ? ነቢ ዓለይሂ ሰላቱ ወሰላም ድበዝሕ ወርሒ ድጾምሉ ዝነበሩ ወርሒ እዚ ወርሒ እዚ እዩ። ምናልባት እቲ ሰብ እቲ ጥዒምዎ ድሕሪ 15 እዩ፣ ሽዕኡ እቲ ነብሱ ተበጊሱ ክጸውም ኢሉ ገለ፣ ክጸውም እየ ስለ ዝብል ክጸውም ይኽእል እዩ ድማ ገለ ኢሎም በቓ እቶም ዑለማ ካልኦት ከኣ ይዛረቡ ማለት እዩ። እዚ እውን እንቲባህ ክንገብረሉ ዝግብኣና ማለት እዩ። ባረከላሁ። ሰሒሕ፣ ሰሒሕ። ነዚኣ ካበይ እዮም ወሲዶማ? ከምዛ ዝዘከርካያ ማለት እዩ። ነቢ ዓለይሂ ሰላቱ ወሰላም "ኢዘ እንተሰፈ ሻዕባን ፈላ ተሱሙ" ዝብል ኣሎ። ሕጂ ካብኡ ተወሲዱ እዩ ዑለማ እንታይ ዝብሉ ዘለዉ? እምበኣሪ ድሕሪ ፍርቂ እንተ ደኣ ኮይኑ፣ ድሕሪ 15 ዘሎስ ኢብትዳእን ክጅምር የብሉን። ደይጸውም ዝነበረ ሕጂ ክጸውም የብሉን። እዚ እንታይ የዘክረና? ድኾነ ይኹን ፈድሊ ኣለዎ ኢልካ ንሓደ ወርሒ ከተብልጾ እንተ ደኣ ኮይንካ፣ ኣብኡ ክጸውም እየ፣ ኣብ ሌለት ንስፊ ምን ሻዕባን ምስ ኮነ ክጅምር እየ ገለ ምባል ኣብ ሓድሽ ምህዞ እዩ ደእትወካ። ወሊዛሊክ ኣብ ሓድሽ ምህዞ ፍሉይ ከይረኣይ ምእንትን ከልኪሎም ማለት እዮም። እዚ ሕጂ ሒፋዘን ነቲ ሓድሽ ምህዞታት ንኸይመጽእ ማለት እዩ። ወሊዛሊክ ኣብኡ ከለና ንእግሪ መንገድና ምስኣ ንተሓዞ እንታይ እዩ? ኣብዚ ናይ ሻዕባን ብዙሕ ኣሓዲስ እዩ ዘሎ። "መን ቃመ ሌለት ንስፊ ምን ሻዕባን ለም የሙት ቀልቡሁ የውመ የሙቱ ቁሉበ ልዒባድ" ዝብል ሓደ ኣሓዲስ መውዱዕ ዝኾነ ኣሎ። እንታይ እዩ እዚ? እቶም ወዳዒን ሓዲስ ረሱል ዘይበልዎ ዘእትዉ ዝነበሩ፣ እቲ ሰብ ቐፍላ ምስ ገበረስ ከነባራብሮ ኢልና፣ ገለገለ እውን ነይሮም እኮ ብሑስኑ ንያ ዘእተዉ። ላኪን ወላ ብሑስኑ ንያ ተኾነ ኣብ ናይ ረሱል ሓሶት ድሓሰወ፣ ሓሶት ምስ ረሱልን ሓሶት ምስ ተራ ሰብን በበይኑ እዩ ማለት እዩ። "ለይሰት ከዚብኩም ከከዚቢ ኣሓዲኩም" ኢሎም ነቢ ዓለይሂ ሰላቱ ወሰላም። ወሊዛሊክ እንታይ ኢሎም እውን ኣብ ካሊእ ሓዲስ እውን "መን ከዘበ ዓለየ ሙተዓሚደን ፈልየተበዋእ መቅዓደሁ ሚነ ናር" ኢሎም። ወሊዛሊክ ገለገለ ከለዉ ጠለበት ልዕልም እንዳፈለጡ እንከለዉ ሓዲስ መውዱዕ እንከሎ ደሓን ይስርሕዎ እንታይ ኣሎ ተነገርናዮም ደይ ዒባዳ ኢሎም ድዛረቡ ኣለዎም። ካሰተን ጣልብ ዕልም ተኾይኑ ክጥንቀቕ ኣለዎ። ኣብ ኣሓዲስ መውዱዕ ተኾይኑ፣ መውዱዕ ደዒፍ እኮ ገለ ኣሎ፣ ከፊፈ ዳዕፍ ትበሃል ኣሎ፣ ሸዲደ ዳዕፍ ትበሃል ኣሎ። ላኪን መውዱዕ ሓድሽ እዩ። ረሱል ዘይበልዎ እዮም ኣእትዮሞ ዘለዉ። እዚ ሕጂ ክጥንቀቕ ኣለዎ። ሊኣኑ ከምቲ ኣብ ናይ ረጀብ እውን ጠቒስናዮ ዝነበርና ማለት እዩ። ኣይ ዒባዳ ረሱል ዘየምጽእዎ እንድሕር ደኣ ጌርካ ተቐባልነት የብሉን። ንሕና እንታይ ኢና? ልብና ብመሓበት ነቢ ክመልእ ኣለዎ። ናይ ረሱል ዓለይሂ ሰላቱ ወሰላም መሓባ ኣብ ልብና እንተ ደኣ ዘየሎ ኮይኑ ኣስለን ኢማን ኣሎ ክትብል ኣይትኽእልን ኢኻ ማለት እዩ። "ላ ዩእሚኑ ኣሓዱኩም ሓታ ኣኩነ ኣሓባ ኢለይሂ ሚን ነፍሲሂ ወዋሊዲሂ ወናሲ ኣጅማዒን" ኢሎም። እቲ መሓባና ኸ ብምንታይ ይግለጽ? ናይ ረሱል ዓለይሂ ሰላቱ ወሰላም እንድሕር ኢልካ፣ ከምቶም ሰሓባ ዝነበሩ፣ ሰሓበት ነቢ ረሱል ገይሮማ ንዓይ እዮም ዝገብሩ ነይሮም ማለት እዮም። ሓታ ነንሕድሕዶም እንተ ደኣ ሓደ ዝኾነት ነገር ገይሩ ካበይ ኣምጺኻ እዮም ዝብልዎ። ከምዚ እንዳ ሰይድና ዑመር መጺኡ ሓደ ኳሕኲሑ፣ መሊሱ ኳሕኲሑ፣ ብድሕሪኡ ከይዱ። ዑመር ብን ኸጣብ ከፊቱ ንዓ ኢልዎ፣ "እንታይ ደኣ ኮንካ ኳሕኲሕካ ተመሊስካ?" ኢልዎ። "ወላሂ ሓዲስ ኣሎ ናይ ረሱል፣ እስቲእዛን ሰለስተ ግዜ" ኢልዎ። "ሰለስተ ግዜ ተፍቅድ፣ ካብኡ ተዘይከፊቱልካ፣ ተዘየፍቂዱልካ ግን ትምለስ" ኢልዎ። ንዓ ኢልዎ ዑመር፣ "ኣይገድፈካን እየ" ኢልዎ። "እዛ ዘረባ እዚኣ ኣነ ኣይሰማዕክዋን" ኢልዎ ካብ ረሱል። "ሓዳሽ ደምጸኻያ ተኾይንካ ክትቅጻዕ ኢኻ። ሕጂ ምስክር ተምጽእ።" ከይዱ ንሰሓባ ተኣኪቦም ዝነበሩ ኢልዎም፣ "ከምዛ ትብል ሓዲስ ናይ ረሱልሲ ሰሚዕኩም ዲኹም? ኣልእስቲእዛን ሰላስ ዝብል። እዚ ደኣ ኩላትና ንፈልጦ። ንዓ ፉላን ይኺድ ምሳኻ" ምስ በሎም፣ "ነዓም፣ ረሱል ዓለይሂ ሰላቱ ወሰላም ኢሎሞ እዮም" ምስ በሉ፣ ሰይድና ዑመር እንታይ ገይሩ ማለት እዩ? "እምበኣረይ ኩሉ ሰብ ዝፈለጦ ኣነ ዘይፈለጥክዎ ኣሎ" ኢሉ ማለት እዩ። ኢዘን እንታይ እዩ ዘረድኣና? ኣይ ዝኾነ ይኹን ዒባዳ ትገብሮ ጥንቃቐ የድልዮ። ጥንቃቐኡ እንታይ እዩ? ረሱል ገይሮማ ድዮም ኣይገበርዋን? ሕጂ ንሕና ተስቢሕ ክንገብር ከለና 33 እያ ሱብሓነላህ ትብል፣ 33 ኣላሁ ኣክበር ትብል፣ ኣልሓምዱሊላህ ከምኡ 35 ክገብሮ እየ ተኢሉና ሓደ ሰብ ኣጅሪ የብልካን ንብሎ። 33 ልክዕ ትብሎ። ምኽንያቱ እታ ሸርዒ ስኒ ልክዕ ኢኻ ክትከይድ ዘለካ። ሓድሽ ነገር ክትውስኽ የብልካን። ኢዘን፣ ኣብዚ ናይ ሻዕባን እውን ሓድሽ ነገር ረሱል ዘይገበርዎ ክንገብር የብልናን። ክንጥንቀቕ ኣለና ማለት እዩ። ነዓም፣ ባረከላሁ ፊክ። ጀሚል። እዚኣ እታ ዘዘከርናያ ንምንታይ ገለ ሰብ፣ ከተደናግሮ ትኽእል እያ ማለት እዩ ኢልና ኣብቲ ፍርቂ ሻዕባን ክኸውን እንከሎሲ ረቢ ስብሓንሁ ወተዓላ ንዞም ኩሎም ባሮት ናቱ መቕፊራ የውርደሎም ኢልና። ሕጂ ካብኡ ድመጸ እንታይ እዩ? ገለገለ ኣሓዲስ ምስኡ ተተሓሓዘ። እዛ ሓዲስ እዚኣ ሕጂ እዛ ዝጠቐስናያ ሰሒሓ እያ። ነቢ ዓለይሂ ሰላቱ ወሰላም ተዛረብዋ፣ ከምኡ እውን ብዙሓት ዑለማእ ድማ ነዛ ሓዲስ እዚኣ እንታይ ዝገበርዋ? ሰሒሓ ድበልዋ። ምስኡ ተተሓሓዘ ኣሎ መዓልታ ድጾመ ለይታ ድማ ክሰግድ ድሓደረ ድብል ማለት እዩ። ሊዛሊክ ኣብቲ ለይቲ እቲ፣ እሕያእ ድገብሩላ ኣለዉ። እታ ለይቲ እቲኣ ዒባዳ፣ ቅያመ ሌል፣ ገለገለ ተኣኪቦም፣ ዒባዳ ዝገብሩ ኣለዉ። ንዚ ኩሉ እዚ ምእንቲ መጠንቀቕታ ክኾነና ኢልና ከምዚ ጠቒስና ማለት እዩ። ኢንሻኣላህ ደርስና ኣብዚ ወዲእና ኣለና። ገለገለ ተሪፉ ደሎ ኣብቲ ድመጽእ ክንጠቕሶ ኢና ብኢዝኒላህ ስብሓነሁ ወተዓላ። ክቡራት ኣሕዋት፣ ክቡራት ኣሓት፣ ደርስና ኣብዚ ክንውድእ ኢና። ኣብቲ ድመጽእ ብሰላም ክንራኸብ እንዳተተምነና ብኢዝኒላህ ስብሓነሁ ወተዓላ ንፋነወኩም። ወሰለ ላሁ ወሰለም ዓላ ነቢና ሙሐመድ ወዓላ ኣሊሂ ወሰሕቢሂ ወሰለም። ወሰላሙ ዓለይኩም ወረሕመቱላሂ ወበረካቱሁ።